راديو إيرنا قطر كرنا أفريقيا زنبرا صلوا نمملاس تسرح كم زلا تقليصو حورات إمارات عرب أو أفدق كيه بحرية بتركب دسيت معيونا يمن وتعدروا معسكر تهنت الله أبرسم محدار سوماليلاند بايتاو مريجا تخايدو أرسات زيناك تسمعت صنحكم كبرات سمعتنا زرزرات يغتصل قطر مس هاجرات كرنا أفريقيا زنبرات وغزمدنا داقم نمملاسو تسرح كم زلا ديبلوماسينياتات حبيرم እታወሽ መትዓረብ ትርከብ ሃገር ምስ ሃገራት ቀና አፍሪቃ ጥቡቅ ዝምድናን ጽልዋን እኳ እንተነበራ ድሕርቲ ኣብ 2017 ምስ ስዑድ ዓረብን ሕቡራት ኢማራትን ዝተፈጥረ መከፋልን መሰሓብን ግና ዛሕቲሉ ይጸኒሑ ብፍላይ ኤርትራን ጅቡትን ምስ ሃገር ዝነበረን ዝምድና ብምዝሕታል ናብ ስዑድ ዓረብን ሕቡራት ኢማራትን ክዛዝዋያን መሪፀን ኣብ መንጎ ሃገራት ወሽመጥ ዓረብ ተፈጢሩ ዝነበረ ወጥሪ ካብ መወዳእታ ዓመተ 2020 እናዛሕተለ ድሕሪ ምምጽኡ ድማ ቀጠር ኣብ ዞባ ቀርኒ ኣፍሪቃ ዝነበራ ጽልዋ ንምሕዳስ ተበግሶታት ትወስዳላ ኣብ መንጎ ሶማልን ኬንያን ዝተፈጥረ ምስሓብ ንምሽምጋል ፍሉይ ልኡኽ ዝመዘዘት ቀጠር ኣብ ጅቡቲ እውን ኣብ ስነ ስርዓት ቃለ መሓላ ፕሬዚደንት ጅቡቲ ብሚኒስትር ዴታ ዝምራሕ ላዕለዋይ ልኡኽ ብምስዳድ ተሳቲፋን ኣብ ምሕዳስ ዝምድና ተመያይጣን ዝሓለፈ ሰሙን ድማ ብሚኒስትር ጉዳያት ወጻኢ መሐመድ ቢን ዓብዱራሕማን አታኒ ዝምራሕ ላዕለዋይ ልኡኽ ንግስናት ቀጠር ኣብ ሱዳን ብምብጻሕ ምስ ቦምበር ልኡላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃንን ቀዳማይ ሚኒስትር ዓብደላ ሐምዶክን ተዘራሪቦም ኣብ ዝሓለፈ ሰሙን ኣብ ካርቱም ዝተኻየደ ርክብ ዝምድና ክልቲአን ሃገራት ናብ ሓድሽ ምዕራፍ ንምስግጋሩ ዘንቀደም እዩ ተኻይዶ መንግስቲ ኤርትራ ዝለቅሖ ሳት 280 ሚሊዮን ዶላር ክመልሰላ ክስ መስሪታ ዘላ ቀጠር ምስ ኤርትራ ዘሕቲሉ ዝርከብ ዝምድና ንምሕዳሱ ዝወሰደቶ ተበግሶታት ብዛዕባ ምህላው ግና ዛጊት ዝተሓበረ ነገር የለን ሕቡራት ኢማራት ዓረብ ኣብ ደሴት ማዕዩና የመን ወታደራዊ ማዕስከር ተሃንጽ ከም ዘላ ተሓቢሮ እቲ ብምስጢር ክህነጽ ዝጀመረ ወታደራዊ ማዕስከር ክሳብ 18 ግንቦት ዝበዝሐ ክፋሉ ከም ዝተዛዘመ ተሓቢሮ ኣብ ስደት ዝርከብ መንግስቲ የመንቲ ሕቡራት ኢማራት ዓረብ ወሲዳቶ ዘላ ስጉምቲ ንልኡላውነትን ሓድነትን የመን ዝግህስ እዩ ክብል ገሊጽዎ እዛ ኣብ ደገ የመን ትርከብ ንእሽቶ ደሴት ኣገዳስነታ ካብቲ ኣብ የመን ዝካየድ ዘሎ ኩናት ንላዕሊ ውሕስነት ናይተን ብቐይሕ ባሕሪ ዝንቀሳቐሳ መራኽብ ኣብ ምሕላው ነዝህሉ ስርሒታት ምዃኑ ተጠቒሱ ሕቡራት ኢማራት ዓረብ ካብ 2019 ኣትሒዛ ናብታ ደሴት ሓይልታት ከተዋፍር ከም ዝጸንሐት ክረጋገጽ እንከሎ ብዛዕባ ምምስራት ቋሚ ወታደራዊ ማዕስከር ብዝምልከት ግና ዝኾነ መግለጺ ሃበትሉን ካብ 2015 ኣትሒዛ ኣብ ኩናት የመን ተጸሚዳ ትርከብ ሕቡራት ኢማራት ዓረብ ካብ ዝሓለፈ ዓመታት ኣትሒዛ ካብታ ሃገር ከም ዝሰሓበት እያ ትገልጽ እቲ ዓረባዊት ሃገር እትምውሎም ኣብ ኤርትራ ከም ዘሰልጠነቶም ዝንገረሎም ምልሻታት ደቡብ የመን ኣብ ዓደንን ደሴት ሶኮትራን ከም ዘዋፈረት ዝተፈላለዩ ወገናት ሃገር ይወቕሱ ኣብ ኤርትራ ዝነበራ ወታደራዊ ማዕስከር ቀስ ብቐስ እተኣለ ዘላ ሕቡራት ኢማራት ዓረብ ኣብ ቀይሕ ባሕሪ ብቐዋምነት ዘንብራ ስትራቴጂያዊ ገማግም ወይ ደሴት ኣብ ምንዳይ ከም ዘላ ክግለጽ ጸኒሑ እዩ ኣብ ርእሰ ምሕዳር ሶማሊላንድ ምርጫ ኣባላት ባይቶን ወከልቲ ህዝብን ተኻይዱ ኣብቲ ብሶኒ 31 ግንቦት ዝተኻየደ ምርጫ ኣሳት 1 ሚልዮን ህዝቢ ከም ዘድመጸ ተሓቢሩ ኣሳት 4 ሚልዮን ብዙሕ ህዝቢ ዘለዋ ርእሰ ምሕዳር ሶማሊላንድ ኣብ 1991 ካብ ሶማል ተፈልያ ናጽነታ እኳ እንተኣወጀት ኣህጉራዊ ተፈላጥነት ግና ይረኸበትን እታ ርእሰ ምሕዳር ኣብቲ ድሕሪ 60 መዓልትታት ክካየድ ምዃኑ ተሓቢሩ ዘሎ ሓፈሻዊ ምርጫ ኣካል ሶማል ኮይና ክትሳተፍ ፌደራላዊ መንግስቲ ሶማል ተደጋጋሚ ዕድመ ከም ዘቕረበ እዩ ዝግለጽ እንተኾነ ብዝሓለፈ 30 ዓመታት ካብ ሶማል ዝሓሸ ጸጥታን ርግኣትን ዘለዋ ርእሰ ምሕዳር ሶማሊላንድ ደጊማ ምስ ሶማል ናይ ምሕባር ድሌት ከም ዘይብላ ትገልጽ ዜና ኣብዚ ይፍጸም እዚ راديو إيرنا ድምጽ ራዲዮ ኤረና እዩ ሰላም እንጥዕና ንኣኻትኩም ይኹን ዝኸበርኩምን ዝኸበርክንን ኣፍቃር ስፖርት ንሎሙን ሰሙናዊ መደብ ስፖርት ሒዝና ቀሪብና ኣለና ኣብዚ ናይ ሎሚ ሰሉስ ባሕቲ ሰነ 2021 ፈነወና ንጂሮ ዲ ኢጣልያ ንኩነታት ጥዕና ተቐዳዳማይ ናትናኤል ብርሃኔ ንዓወት ኤርትራውያን ኣትሌታት ኣብ ቤልጅየም
ከምኡን ካልኦት ዝተፈላለዩ ኣህጉራውያን ስፖርታዊ ፍጻሜታት ክንፍትሽና ምክትታልኩም ብኽብሪ ንዕድም ካብ ቀዳም 8 ግንቦት ክሳብ 30 ግንቦት 2021 ክሰላሰል ዝወርሐ መበል 104 ውድድር ግራንድ ቱር ጂሮ ዲ ኢጣልያ ብቅድሚ ማል ሰንበት ብዓወት ኮሎምቢያዊ ተቀዳዳማይ ወርልድ ቱር ቲም ኢኒዮስ ግራናደሬስ ኤጋል በርናል ተፈጺሙ ብሉጽ ውልዶ መንእሰይ ብምዃን ኮላይ ጻዕዳ ማልያ ዝተሸለመ ኤጋን በርናል ኣብ 21 መድረኻት 3479.9 ኪሎሜትር ንሸፈነ ናይዚ ዓመት ጂሮ ዲ ኢጣልያ ብ86 ሰዓታትን 17 ደቂቃን 28 ካሊእታትን ብምዕማም ጎብለል ብምዃን ወናኒ ሮዛ ማልያን ልዕሊ 115,000 ሄሮን ኮይኑ ኢጣልያዊ ተቀዳዳማይ ወርልድ ቱር ቲም ባህሬን ቪክቶሪዮስ ዳሚያኖ ካሩሶ ብበርናል ብ1 ደቂቃን 29 ካሊእታትን ተበሊጹ ካልኣይ ደረጃ ክሕዝን ከሎ እንግሊዛዊ ተቀዳዳማይ ወርልድ ቱር ቲም ባይክ ኤክስቼንጅ ሳይመን ያተስ ድማ 4 ደቂቃን 15 ካሊእታትን ድሒሩ ሳልሳይ ተርታ ተሰሪዑ ንፖድየም በቂዑ ንቀጠልያ ማልያ ብሉጽ ሸኻኻይ ተቀዳዳማይ ወርልድ ቱር ቲም ቦራ ሃንስ ጉራሃን ስሎቫኪያዊ ፒተር ሳጋን ዝተዓወተላ ክኸውን ከሎ ፈረንሳዊ ተወዳዳራይ ወርልድ ቱር ቲም ኤጌቱ ቺትሮይን ጂኦፍሪ ፖቻር ድማ ንማልያ ንጉስ ዓቐብ ኣብ ኢዱ የእቲዋ እንግሊዛዊት ወርልድ ቱር ቲም ኢኒዮስ ግራናደሬስ ኔዘርላንዳዊት ወርልድ ቱር ቲም የምቦ ፊዝማንን ጀርመናዊት ወርልድ ቱር ቲም ዲኤስኤም ብጋንታ ደረጃ ካብ ቀዳማይ ክሳብ ሳልሳይ ተርታ መራሕቲ ኮይነን ኣብዚ ውድድር ተሳቲፎም ኣብ ናይ ጋንታ ስራሕ ተዋፊሮም ዝቐነዩ ኤርትራውያን ተቐዳደምቲ ኣማኑኤል ገብረ እግዚኣብሔር ካብ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶን ናትናኤል ተስፋጽዮን ካብ ኢጣልያዊት ፕሮ ኮንቲኔንታል ቲም አንድሮኒ ጆካቴሊ ሴድርሜክን ብቅደም ተኸተል መበል 63 ከምኡውን መበል 92 ወፂኦም ኣብ ዝሓለፈ ሰሙን ውልዶ ተቀዳዳማይ ወዲ 22 ዓመት ናትናኤል ተስፋጽዮን ኣብ ፋልማይ ናይ ፕሮፌሽናል ዓመቱ ኣብዚ ስሙይ ውድድር ግራንድ ቱር ኣብ ሳልሳይ መድረኽ መበል 18 ኣብ 10ይ መድረኽ መበል 17 ኣብ መበል 12 መድረኽ ድማ መበል 13 ተርታ ኮይኑ ከም ዝኣተወን ብሓፈሻ 3 ግዜ ምስ ብሉጻት 20 ተቀዳድምቲ ብምዃን ውድድሩ ክዛዝም ከም ዝበቕዐን ሓቢርናኩም ነርና ኢና እዚ ተስፉ ተቀዳዳማይ ብድሕሪኡ ኣብ ዝቐጸለ ቀደድምካ ማለት 231 ኪሎሜትር ርሕቐት ኣብ ዝነበሮ ናይዚ ጅሮ ዝነውሐ መበል 18 መድረኽ ሻምናይ ደረጃ ብመሓዝ ዓብዪ ኣድናቆት ዘትረፈሉ ረዚን ዓወት ጨቢጡ ኣባል ፈረንሳዊት ወርልድ ቱር ቲም ኮፊዲስ ኤርትራዊ ተቀዳዳማይ ናትናኤል ብርሃነ ብሰንበት 23 ግንቦት ኣብ መበል 15 መድረኽ ውድድር ጂሮ ዲ ኢጣልያ ብዘጓነፎ መውደቕቲ መላግቦ መንክቡ ከም ተመዛበለ ንዝርዝርን ኩነታት ማህረምቱን ድማ ጋንቱ ኣብ ቀጻሊ ከተፍልጥ ምዃናን ኣብ ናይ ዝሓለፈ ሰሙን ፈንወና ገሊጽናልኩም ነርና ክለብ ኮፊዲስ መሰረት ዝኣተወቶ ቃል ድሒራ ኣብ ዘርግሓቶ ሓበሬታ ናትናኤል ኣብ ሓላቕምቱ ማለት ዓጽሚ ናይ ኮሌቱ መስበርቲ ከም ዘጋጠሞን ኣብ ከተማ ፒዛ ኣብ ዝርከብ ሆስፒታልካ መጥባሕቲ ከም ዝተኻየደሉን ሓቢራ ኣብ ጂሮ ዲ ኢጣልያን ሳልሳይ ግዜ ኣብ ውድድር ግራንድ ቱር ከዓ ብሓፈሻ ንመበል ሻምናይ እዋን እናተሳተፈን ከሎ ካብ ግራዶ ናብ ጎርዚያ ኣብ ዘቕንዐ መንገዲ እዚ ዝተጠቐሰ ማሰይቲ ዝወረዶ ናትናኤል ብድሕርቲ ምስ ካልኦት ብዙሓት ተቐዳደምቲ ዝበፅሑ ሓደጋ ኣብ ዝገበሮ ቃለ መጠይቕ ብሓቂ ኣብ ጽቡቕ ብቕዓት እየ ነይረ ብናህሪ ይጓዓዝ ዘሎ ኣብ ዝነበርኩ እዋን ኣብ ቅድመይ ዝወደቑ ተቐዳድምቲ ርኤ ይኹን እምበር ካብኦም ተኣልየ ክሓልፍ ግዜ ኣይረኸብኩን ምስ ወደቕኩ መስበርቲ ከም ዘጋጠመኒ ብኡ ንብኡ እዩ ተረዲኡኒ ንደቂ ጋንታይ ክሓድግን ንጂሮ ዲ ኢጣልያ ድማ ከቋርፅን ብምቕሳበይ ኣመና ከቢዱኒ ኢሉ ብመሰረት ሓካይም ዝሃብዎ መምርሒ ናትናኤል ድሕሪ 10 መዓልታት ኣብ ውሽጢ ገዛ ፎኪስ ልምድ ክጅምር ይኽእል እዩ መጻኢ መደቡ ኸኣ ካብዚ ወሪድዎ ዘሎ መጉዳእቲ ብግቡእ ሓዊዩ ኣብቲ ዝመጽእ 25 ሰነ ኣብ ከተማ ኣስመራ ዝካየድ ሻምፒዮን ውድድር ጽርግያ ኤርትራ ንናይ ሻምፒዮንነት ክብሩ ንምክልኻል ምዃኑ ገሊጹ ኤርትራዊ ኣትሌት ሳሙኤል ሃብቶም ብቐዳም 19 ግንቦት ኣብ ኦርደገን ቤልጅየም ኣብ ዝተኻየደ ኣህጉራዊ ርክብ ኣትሌቲክስ ፍላንደርስ ውድድር ጉያ እግሪ 5000 ሜትሮ ቀዳማይ ብምውጻእ ተዓዋቲ ኮይኑ ሳሙኤል ነዚ ዝተሰልዐ ርሕቀት ንምዛም 13 ደቂቃ 25 ካሊእታትን 48 ንኡስ ካሊእታትን ዝሓተቶ ክኸውን ከሎ ካልኣይን ሳልሳይን ብምዃን ስዒቦሞ ንዝኣተዉ ፈረንሳዊ ኣትሌት ፌሊክስ ቦርን ቤልጅማዊ ኣትሌት ማይክል ሶመርስን ድማ ብቕደም ተኸተል 5 ከምኡውን 12 ካሊእታት ማሕዲግሎም ካልእ ኤርትራዊ ኣትሌት ሰመረ መድሃኔ ቦገኑ ኣብ ናይ 800 ሜትሮ ውድድር ጉያ እግሪ ሳልሳይ ደረጃ ብምሓዝ ናብ መድረኽ ሽልማት ሓኺሩ ነቲ ውድድር ቤልጅማዊ እስማዒል ደብጀኒ ብ1 ደቂቃን 46 ካሊእታትን 31 ንኡስ ካሊእታትን ብምፍጻም ክዕወተሉን ከሎ ወዲ ሃገሩ ኣውሬል ቫንዶፕቴ 8 ካሊእታት ተፈንቲቱ ካልኣይ ሰመረ መድሃኔ ኸኣ ብተወሳኺ 20 ንኡስ ካሊእታት ድሒሩ ሳልሳይ ደረጃ ሒዙ ኤርትራውያን ኣትሌታት ነዊሕ ርሕቀት ኣብ ዘሎ ውድድር ጉያ እግሪ ብዝያዳ ዘድምዑ ክኾኑ ከለዉ ከምዚ ናይ ሰመረ ኣብ ናይ ሓፂር ርሕቀት ክዕወቱ ምርኣይ ግን ሳሕቲ ዘጋጥም እዩ
ኣብ ውድድር መሰናኽል 3000 ሜትሮ ዝተሳተፈ ኣትሌት የማነ ሃይለስላሴ ቦገኑ ንውድድሩ ብ8 ደቂቕ 21 ካሊእታትን 89 ንኡስ ካሊእታትን ብምዝዛም ካልኣይ ደረጃ ብርእሲ መሓዙ ናብ ውድድር ኦሎምፒክ ቶኪዮ ዘእትዎ መምዘኒ ግዜ ወይ ከዓ ሚኒሞ ረኺቡ። ነቲ ቅድድም ሽወደናዊ ኤሜል ብሎምበርግ ንየማነ ብሓንቲ ካሊእት በሊጹ ክዕወተሉ እንከሎ ቱኒዝያዊ መሐመድ ጂናዊ ከዓ ካብ የማነ ብክልተ ካሊእታት ደንጊዩ ሳልሳይ ደረጃ ሒዙ። ጀርመናዊ አሰልጣኒ ክለብ ቸልሲ ቶማስ ቱኸል ኣብ ዝሓለፈ ዓመት ንፈረንሳዊት ክለብ ፓሪስ ሳን ዠርማን ዝዕልም ነይሩ። ኣብቲ ግዜ ከዓ ነታ ጋንታ ሒዙ ኣብ ውድድር ሻምፒዮንስ ሊግ ኤውሮጳ ናብ ናይ ፍጻሜ ግጥም በፂሑ ነይሩ። ይኹን እምበር ጋንቱ ብጀርመናዊት ክለብ ባየር ሙኒክ 1-0 ስለ ዝተሰዓረት ነታ ኣብ ኤውሮጳ ዝኸበረት ጽዋእ ከልዕል ዕድል ኣይረኸበን። ኣብዚ ወቕቲ ውድድር ግን ካብታ ፈረንሳዊት ጋንታ ምስ ላዕለዎት ሓለፍቱ ክሰማዕ ስለ ዘይከኣለ ኣብ ወርሒ ታሕሳስ ካብ ስርሑ ድሕሪ ምብራሩ ሓደ ወርሒ ጸኒሑ ንክለብ ቸልሲ ብምሓዝ ኣብ ፕሪምየር ሊግ ካብ ታሻይ ደረጃ ናብ 4ይ ተርታ ክሕኩራ እንከሎ ኣብ ሻምፒዮንስ ሊግ ንሲቲ ሲዕራ ንኻልኣይ እዋን ንዋንጫ ሻምፒዮንስ ሊግ ኤውሮጳ ኣብ ከብሓከብ ተንብራ ገይሩ። ቸልሲ ናብዚ ክብሪ እዚ ንክትበጽሕ ዝኽኣለት ብብቕዓት ዓላሚኣን ተጻወታን ትኾን እምበር ብመሰረት ካብ ኣሰልጣኒኣ ቶማስ ቱኸል ዝተረኽበ ሓበሬታ ካልእ ነዚ ዓወት ዝተረኸ ተወሳኺ ስነ ኣእምራዊ ጽልዋ ዘለዎ ረቕሓ እውን ነይሩ እዩ። ቱኸል ኣብ ፓሪስ እንከለኹ ካብ ፕረዚደንት ናይ ክለብና ብህያብ ዝተቐበልክዎን ጫማ ነይረናኒ ናብ መዛዘሚ ፀወታ ውድድር ሻምፒዮንስ ሊግ ኤውሮጳ እንተዳ በፂሕና ወደየን ናብ ሜዳ ክመጽእ ኢለ ኣብ ቀድሚ መሳርሕተይ መብፅዓ ኣትየ ነይረ። ይኹን እምበር መብፅዓይ ጥሒሰ ናብ ፀወታ ወደየን ስለ ዘይመጻኹ ብባየር ሙኒክ ተሳዒርና ካልእት ወፂና። ሎሚ ግን ነዘን ጫማ ወደየን ስለ ዝኣተኹ ስርሐን ሰሪሐን ተዓዊትና ወፂና ብምባል እተን ዝተጠቕሳ ጫማ ንዕኡን ንጋንቶን ጽቡቕ ፋል ከም ዝኾኖኦም ኣረድዩ። ጀርመናዊ ኣጥቃዒ ክለብ ቸልሲ ቲሞ ቨርነር ኣብዚ ዓመተ ውድድር እዩ ብ47.5 ሚልዮን ፓውንድ ካብ ኤርቢ ላይፕዚግ ናብ ክለብ ቸልሲ ተሰጋጊሩ። እዚ ወዲ 25 ዓመት ኣጥቃዒ ኣብ ዝሓለፈ ወቕቲ ውድድር ኣብ 45 ፀወታታት 34 ግዜ ኩዕሶን ሰኪዔትን ኣዋሂዱ ብምንባሩ ደገፍቲ ቸልሲ ማልያ ብዘይብሉ ጎላት ንኸሰራስሮም ሰማይ ዝደረቱ ተስፋ ኣንቢሮምሉ ነይሮም። ማልያ ጋንቶም ለቢሱ ኣብ ግብሪ ምስ ተረኣየ ግን ትፅቢቶምን እቲ ክውንነትን እግርን ከበሮም ኮይኑ ጸኒሑ። ኣብዚ ዓመተ ስፖርት ንቸልሲ ዝኣለዩ ፍራንክ ላምፓርድ ይኹን ቶማስ ቱኸል ንቨርነር ኣብ 52 ፀወታታት ንኽስለፍ ዕድል እኳ እንተ ኣጣጥሕሉ ንሱ ግን ልዕሊ 12 ሸቶታት ከፍሪ ኣይከኣለን። እዚ ከይኣክል ንሱ ነዚ ዓመት እዚ ተዓሚድካ ከኣቱ ዝኽእል ውድእ ኳዕሳሱ እናሰሓተዩ ኣሕሊፍዎ። ኣብ ስፖርታዊ ስታስቲክስ ዝነጥፍ እንግሊዛዊ ኩባንያ ኦፕታ ብመሰረት ዘርግሑ ሓበሬታ ቨርነር ኣብዚ ዓመተ ስፖርት ጥራይ 26 ዝበፅሕ ጎል ንኸኣቱ ዝለዓለ ተኽእሎ ዘሎ ዕድላት ኣጥፍዩ። ከም ውፅኢት ናይዚ እዚ ባህዳናይ ጎል ዝፍለጥ ዝነበረ ተጻዋታይ ኣብዚ እዋን መዋራዘይ ኣብ ማሕበራዊ ሚድያ ዝነጥፉ ደኣልቲ ኮይኑ ይርከብ። እዞም ደኣልቲ ቨርነር ብቐዳም አንጻር ሲቲ ኣብ ዝነበረ ዛዛሚ ግጥም ሻምፒዮንስ ሊግ ኤውሮጳ ክልተ ተፈንቲተን ንዝመጽኦ ኳዕሳሱ ከም ኣመሉ ከተፍአን ምስ ረኣይዎ በዚ ኩነታቱ ቨርነር ነታ ናብ እንግሊዝ እተምልሶ ነፋሪቱን ከይሰሓታ ወይ ከይሰኣና ኣይተርፍን እዩ። እቲ ንኣሜሪካዊ ራፐር ቱፓክ አማሩ ሻኩር ተኪሱ ዝቐተሎ ሰብ ቨርነር እንተዝኸውን ነይሩ ቱፓክ ኣብዚ እዋን ብሂወት ሃልዩስ መበል 40 ዓመት ልደቱ የኽብር መሃለወ። ንሕና ብሰንኪ ሰብ እዚ ዝስሕቶ ጎል ኣብ ሰሙን ሓንሳቢዩ ጸቕጢ ደምና ዝውስኽ እቶም መዓልታዊ ዝርእይዎ ደቂ ጋንቶኸ እንታይ ይስምዖም ይኸውን? እዚ ሰብ እዚ ጎልፍ ወይ ከዓ ክሪኬት ጥራዩ ክጻወት ዘለዎ ዝብልን ካልእን ጭርቀናት ደርብየሙሉ። ቸልሲ ናብቲ ዝሓለፈ ቀዳም ዋንጫ ሻምፒዮንስ ሊግ ኤውሮጳ ዘለዓለትሉ ግጥም ፍጻሜ ንኽትበጽሕ ኣብ መንገዲ ዝተፈላለያ ክለባት እናውደቐት እያ መጽያ። ሓንቲ ካብዘን ብቸልሲ ዝተኣልያ ጋንታታት ከዓ ፖርቱጋላዊት ክለብ ፖርቶ ኮይና ብናይ ክልተ እግሪ ውፅኢት ብቸልሲ 2-1 ተረቲዓ። ቸልሲ ብ7 ሚያዝያ ናብ ፖርቱጋል ኣቕኒዓ ንፖርቶ 2-0 ኣብ ዝቐፅዓትሉ ጋዜጠኛ መደበር ቴሌቪዥን ቲኤንቲ ስፖርትስ ፍሬድ ካልድራይ ንኢጣልያዊ ማእከላይ ኣካፋሊ ክለብ ቸልሲ ጆርጅ ሉዊዝ ፍሌሮፍሊዮ ማለት ጆርጂኖ ሓደ ቃል ኣትይዎ ነይሩ። ጆርጂኖ ከም ልማዱ ካብ ጉንዲ እዝኑ ክሳብ መንከሱ ንዘሎ ጭሕሚዩ ዘንውሖ። ካልድራይ ከዓ ኣብ ላዕለዋይ ከንፈሩ ንዘሎ ጭሕሚ ናይ ምዕባይ ልምዲ ኣለዎ። እዚ ጋዜጠኛ ንጆርጂኖ ቸልሲ እንተደኣ ንዋንጫ ሻምፒዮንስ ሊግ ኤውሮጳ ሰብሲፋ ጭሕሙ ንኽላፀ ክግደድ ምዃኑ ኣፍሊጥዎ። ጆርጂኖ ብሸነኹ ጭሕሙ ከኣልዮ እንተደኣ ኮይኑ ካልድራይ እውን ማዕረ ማዕሪዩ ጭሕሙ ክሰዶ ከም ዘሎ መሰማምዒ ሓሳብ ኣቕሪቡ። በዚ እማመ እዚ ከዓ ክልቲኦም ተራድዮም። ከምቲ ኩሉ ኣፍቃሪ ኩዕሶ እግሪ ዝተኸታተሎ ቸልሲ ንፖርቶ ኣብ ረብዒ ፍጻሜ ድሕሪ ምውዳቓ ኣብ ግጥም ፍርቂ ፍጻሜ ድማ ንሪያል ማድሪድ ዓልያታ ናብ ናይ መወዳእታ ግጥም በፂሓ። ኣብ መፈጸምታ ከዓ ንማንቸስተር ሲቲ እውን ኣየንሓሰትላን 1-0 ቐፂዓ ኣብ ታሪኽ ንኻልኣይ ግዜ ወናኒት ጽዋእ ሻምፒዮንስ ሊግ ኤውሮጳ ክትከውን በቂዓ።
ብድሕርቲ ኣብ ስታዲየም ዶ ድራጋዎ ፖርቹጋል ኣብ መንጎ ክለባት ቼልሲን ማንቸስተር ሲቲን ዝተኻየደ ጸወታ ጋዜጠኛ ፍሬድ ካልዴራ ነቲ ኣቐዲሙ ዝተበጽሐ ስምዕ ከይረስዐ መስተኻኸሊ ጸጉሪ ማሽን ተኸልኪሉ ናብቲ ምስ ውዑይ ሓጎሱ ዝነበረ ጆርጂኖ ቀሪቡ። ብዙሓት ዓማዊል መደበር ቴሌቪዥን ቲኤንቲ ስፖርትስ ብቐጥታ ፈነወና ተዓዘብዎ ኸኣ ነቲ ኣብ ብራዚል ተወልደ ግንካ ወዲ 15 ዓመት ምስ ኮነ ናብ ኢጣልያ ዝገዓዘ ጆርጂኒዮ ጭሕሙ ላጺዎ። ካልዴራ ንጭሕሚ ናይቲ ኣብዚ ዓመተ ስፖርት ንቼልሲ 8 ጎላት ዘበርከተላ ጆርጂኒዮ ላጺኡ ምስ ወደአ ጭሕሚ ብጻይካ ክላጽህ ጭሕምኻ ማይልኸ ኮይንዎ ንሱ እውን ብተርኡ ጭሕሙ ክኽላእ ነታ ማሽን ንጆርጂኒዮ ኣረኪብዎ። ጆርጂኒዮ ቦገኑ ብመሰረቲ ኣቐዲሙ ዝኣተወ ቃል ንጭሕሚ ካልዴራ ብምልጻይ ልቕሑ መሊሱ። ብዘይካዚ በቲ ክልቲኦም ዝኣተውዎ ውዕል ጆርጂኒዮ ኣብ ልዕሊ ላዕለዋይ ከንፈሩ ንዘሎ ጭሕሙን ልክዕ ከም ናይ ካልዴራ ዘዘውትሮ ቀዲ ማለት ነዊሕ ንኽገብሮ ክቐሰብ እዩ። ኣሰልጣኒ ማንቸስተር ሲቲ ፔፔ ጓርዲዮላ ኣብ 2008-2009 ከምኡን ኣብ 2010-11 ምስ ባርሰሎና ኮይኑ ዋንጫ ሻምፒዮንስ ሊግ ኤውሮጳ ምስ ወነነ ብድሕሪኡ ንሃብታማትን ዓበይትን ክለባት ባየር ሙኒክን ማንቸስተር ሲቲን ይዓልም እምበር ልክዕ ከም ኢጣልያዊ ኣሰልጣኒ ካርሎ አንቸሎቲ ፈረንሳዊ ዓላም ዘይነዲን ዚዳንን እንግሊዛዊ ኣሰልጣኒ ቦቢ ፓይስሊን ነዛ ጽዋእ እዚኣ ንሳልሳይ ግዜ ብኢዱ ክድህስሳ ኣይተዓደለን። ብመሰረት እምነት ወኪል ኣይቮሪያዊ ኣካፋሊ ማንቸስተር ሲቲ ዝነበረ ያያ ቶሬ ዩክሬናዊ ዲሜትሪክ ሴሉክ እዚ ዓላሚ ብሕጂ እውን እንተኾነ ነዛ ዋንጫ እዚኣ ሞት እውን እንተኾነ ብፍጹም ኣጻብዕቱ ኣየንብረላን እዩ። ናይዚ ምኽንያት ድማ ሴሉክ ከም ዝብሎ እንተደኣ ኮይኑ እቲ እስጳኛዊ ኣሰልጣኒ ኣብ ልዕሊ ያያ ቶሬ ብዘርኣዮ ጸሊ ኣፍሪቃውያን ንጓርዲዮላ ስለ ዝረገሞን ስራይ ስለ ዝገበሩን እዩ። ሴሉክስ ነዚ መግለፂ ዝሃበ ናይ ጓርዲዮላ ማንቸስተር ሲቲ ኣብ 2018 ብክለብ ፖርቶ ተሳዒራ ካብ ውድድር ሻምፒዮንስ ሊግ ኤውሮጳ ድሕሪ ምግላፋ እዩ። ንሱ ኣብቲ እዋን ጓርዲዮላ ኩሎም ኣፍሪቃውያን ኣንጻሩ ከም ዝስለፉ ገይሩ እዩ። ብዙሓት እውን ንማንቸስተር ሲቲ ካብ ምድጋፍ አንሳሒቦም እዮም። ኣብ መጻኢ እንተኾነ ዳግማይ ዋንጫ ሻምፒዮንስ ሊግ ኤውሮጳ ንኽሓቁፍ ደብተራታት ኣፍሪቃ ከም ዘየፍቅድሉ ርግጸኛ እዚ ንዑ ኣፍሪቃዊ መርገም እዩ። ዘረባይ ቁንዕ ድዩ ዋላ ኣይፋል ኣብ መጻኢ ከተረጋግጽዎ ኢኹም። ጓርዲዮላ ንቐጻልነት ያያ ቶሬ ኣብ ማንቸስተር ሲቲ ከም ዘብቅዕ ምግባሩ ጌጋ ጥራይ ዘይኮነ ገበን እውን ይፈጺሙ። ሓንሳብ ጽንሑ ደብተራታት ኣፍሪቃ ከመይ ከም ዝኾኑ ከትርእይዎም ኢኹም። እዚ ዝብለኩም ዘለኹ ንዘንቲ ዕለት ዘክርዎ ኢሉ ነይሩ። ኩዕሶ እግሪ ብቐንዱ ብኽእለት ብቕዓት ቴክኒክ ታክቲክን ካልእ ኣገደስቲ ረቑሒታትን ዝጽለኳ እንተኾነ ገለ ወገናት ግን ዝሓለፈ ቀዳም ጓርዲዮላ ብቶማስ ቱኸል ተበሊጹን ተረቲዑን ዋንጫ ሻምፒዮንስ ሊግ ኤውሮጳ ድሕሪ ምስኣኑ ንዘረባ ዩክሬናዊ ወኪል ያያ ቶሬ ዲሜትሪ ሶሊክ ከየልዓልዎ ኣይሓለፉን። ኣብ መንጎ ሃገራት ላቲን ኣሜሪካ ዝካየድ ውድድር ኩዕሶ እግሪ ኮፓ ኣሜሪካ 2020 ንኽጅመር 12 መዓልታት ጥራይ ተሪፎ ኣብ ዘለወሉ እዋን ነቲ ውድድር ተእንግድ ሃገር ክሳብ ሕጂ ኣይተፈልጠትን። ዝሓለፈ ዓመት ክካየድ ተሓሲቡ ብሰሪ ምኽሳት ሕማም ኮሮና ቫይረስ ናብ ሎሚ ዓመት ዝተሰጋገረ ውድድር ኮፓ ኣሜሪካ ዝመጽእ 13 ሰነ ንኽካየድ እዩ መደብ ተታሒዙሉ ዘሎ። ነዚ ውድድር ንኽእንግዳ ሃገራት ኣርጀንቲናን ኮሎምቢያን ተሓርየን እኳ እንተነበራ ኮሎምቢያ ብሰንኪቲ ኣብ ሃገራ ዝካየድ ዘሎ ሰፊሕ ህዝባዊ ናዕቢ ቅድሚ 10 መዓልታት ብኮንፌደሬሽን ኩዕሶ እግሪ ሃገራት ደቡብ ኣሜሪካ ማለት ኮሞንቦል ነቲ ውድድር ካብ ምእንጋድ ክትስረዝ እንከላ ኣርጀንቲና ኸ ብሰሪ ኣብቲ ሃገር ተላቢዑ ዘሎ ሕማም ኮቪድ-19 ካብ ውሽጥን ካብ ደገን ጸቕጣት ስለ ዝበዝሓ ካብቲ ናይ ምስሳይ መደብ ተኣልያላ። ኮሞንቦል ዝሓሸ ኣማራፂ ንምንዳይን ስጉምቲ ንምውሳድን ትማሊ ምሸት ኣኼባ ጸዊዑ ነይሩ። ትሪስታል ይበሃል። ወዲ 15 ዓመት በጽሒዩ እዚ ብሰሪ ጀነቲካዊ ጸገም ርኡይ ኣእምራውን ኣካላውን ስንክልና ዘለዎ በጽሒ ኣብ ሮስቶክ ዝተባህለት ኣብ ምብራቃዊ ጀርመን ትርከብ ክፍለ ግዛኣት ሜክለንቡርግ ፎርፖማንዩ ኣብ ሓደ መእለይ ሕሙማን ዝነብር ፍጥር ካብ ዝብላት ሒዙ ምዝ ስንክልና እዚ ዝተወልደ ትሪስታን ርእሱ ክኢሉ ክምገቡን ኣይክእልን እዩ። ሓካይሙን ኣለይቱን ክሳብ ሕጂ ብህይወት ክሰርር ምኽኣሉ ተኣምራት ኢሎም ይገልጽዎ። ትሪስታን ከም ሰብ ትስፉን ኣይሰዓርን ባህላ እዩ። ከምዚ ዝበለ ባህርያት ንኽጥርኻ እቶም ወትሩ ብፍቕርን ምትብባዕን ዝከናኸንዎን ዝኣሊዎን ሰራሕተኛታት ኦስተሴ ዝተባህለ ትካል ጥዕና ዝለዓለ ተራ ተጻዊቶም እዮም። ንትሪስታን ብቐረባ ካብ ዝሕግዝዎን ዝኣሊዎን ሰብ ሞያ ጥዕና ሓደ ጁልያን ሽትሩም ሽናይደር እዩ። 3 ዓመታት ሙሉእ ኣብ ጎኒ ትሪስታን ኮይኑ ዝዓየ ሽናይደር ብዙሕ ግዜ ምስ ትሪስታን ኮይኑ ብመንገዲ ሬድዮን ቴሌቪዥንን ግጥማት ኩዕሶ እግሪ ንኽከታተል ዕድል ረኺቡ እዩ። ኣብ ከምዚ ኣጋጣሚ ኸኣ ሽናይደር ትሪስታን ኣብ እዋን ጸወታ ኩዕሶ እግሪ ብዘውፅኦ ውሱን ድምፅታትን ብዘንጸባረቆ ናይ ገጽ ምንቅስቓሳትን እቲ ጉድለት ጥዕና ዘለዎ በጽሒ ደጋፊ ሃንሳ ሮስቶክ ዝተባህለት ኣብ ቡንደስሊጋ ድራይ ማለት ሳልሳይ ዲቪዥን እትነጥፍ ጋንታ ከም ዝኾነ ክግንዘብ ክኢሉ
ብድሕሪ ሽናይደር እዚ በጽሕዚ ንጸወታ ዛ ዝድግፋ ጋንታ ልክዕ ከም ሰቡ ኣብ ስታድዮም ተረኺቡ ብኣካል ክዕዘቦ እንተ ዝኽእልስ እንታይ ኮን ክስምዖ ምኽኣለ ዝብል ሕቶ ብምብጋስ ትሪስታን ነቲ ናይ ብሓቂ ኣብ ስታድዮም ዝርከብ ክውን ስምዒታት ኩዕሶ እግሪ ምእንታን ከስተማቕር ምንቅስቓሳት ክገብር ጀሚሩ ከም መበገሲ ኸዓ ምስ ሓለፍቲ ክለብ ሃንሳ ሮስቶክ ብምርኻብ ብዛዕባ ትሪስታንን ኩነታቱን ኣዕሊልዎም ካብዚ ብምቕጻል እዚ ስንኩል በጽሒ እናተዛነየ ተጋዲሙ ዝርኤሉ ምስኡ ሰማምዕን ንኽስራሕ 3 ቀነ ዝወሰደን ፍሉይ ዓራት ሰኒዑ ኣብቲ ስታድዮም ድሉ ከም ዝኸውን ገይሩ ኣብ መወዳእታ ትሪስታን መቕረት ግጥም ኩዕሶ እግሪ ብኣካል ዘስተማቕረሉ ዕለት ስለ ዝበጽሐ ኣብ ዝሓለፈ 10 መዓልታት ማለት ብ22 ግንቦት ብወላዲቱን ኣለይቱን ተሰኒዩ ኣብ መኪና ተጻዒኑ ናብ ስታድዮም ኦስቴሴ ኣምሪሑ ክለብ ሃንሳ ሮስቶክ ኣቐዲማን ደገፍታ ትሪስታን ምስኦም ሓቢሩ ነቲ ኣብቲ ዕለት ኣንጻር ክለብ ሉቤክ ዝካየድ ወሳኒ ግጥም ክዕዘብ ምዃኑን ብተወሳኺውን ታሪኹን እንታይ ከም ዝመስል ኣካፊላቶም ስለ ዝጸንሐት ንሱን ወላዲቱን ናብ ስታድዮም ኦስቴሴ ክኣቱን ከለዉ 7500 ደገፍቲ ካብ ኮፍ መበሊኦም ብምትንሳእ ስሙ እናጸውዑ ብጣቕዒትን ብፋጻን ተቐቢሎሞ በዚ ክስተት እዚ ዝተመሰጠት ወላዲት ትሪስታን ኣብቲ ህሞት ንብዓት ከይስዕራ ትቃለስ ከም ዝነበረት ኣረድያ እቲ ፍጻሜ ዘደንቕ ነይሩ ትሪስታን እውን ተመሳሳሊ ተምሳጥን ስምዒትን ነይርዎዩ ኢለ ዝኣምን ኣብ ዓራት ኮይኑ ነቲ ጸወታ ብግቡእ ተዓዚብዎዩ ማዕረ ህርመት ናይቲ ዝቃላሕ ዝነበረ ሙዚቃን ሆይሆይታን ናይ ተዓዘብቲ እውን ኣዳው ከንቀሳቐሶ ይፍትን ነይሩ ብሓቂ ዘይርሳዕ መዓልቲ እዩ ነይሩ ብምባል ነቲ ዝነበረ ሃዋህው ገሊጻቶ እቲ ጸወታ ሓደ ብሓደ ዝተፈጸመ ክኸውን ከሎ ክለብ ሃንሳ ነቲ ውድድር ብ71 ነጥቢ ካልኣይ ደረጃ ሒዛ ስለ ዝወዳእቶ ናብ ቡንደስሊጋ ስቫይ ማለት ካልኣይ ዲቪዥን ክትሰግር በቂዓ ጸወታ ምስ ተወደኻ ወላዲቱ ንትሪስታን የእዳው ወዳ ናብ ላዕሊ ብምዝርጋሕ ተዛዚሙ ትሪስታን ተዓዊትና ናብ ካልኣይ ዲቪዥን ሰጊርና ብምባል ጨዲራ ውላዳ ኸዓ ክልተ ይዒንቱ ናብ የማን ናብ ጸጋም ብምንቅስቓስ ምስ ስምዒታ ክሓብር ፈቲኑ ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ተፈጺሙሎ ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ብብዘለናዮ ሰላምን ጥዕናን ክኾነልና ንምነ እዚ ሬድዮ ኤረና ድምፂ ራድዮ ኤረና እዩ